ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ደሓን ዶ ኣለኹም? ከመይ ትኾኑ? ብኹሉ ሰላም ክትኮኑ ናይ ሓቂ ትምኒትናን ጸሎትናን እዩ። ሎም መዓልቲ ኣብ ቦስተን ኢና ዘለና፣ ሓደ ኣኼባ ስለ ዝነበረ፣ ካብኡ ንፓስተር ጎይትኦም ስሕብ ኣቢለ ቃለ መሕትት ገብረልካ ኢለ ጸዊዐዮ ኣለኹ። ፓስተር ጎይትኦም ንነዊሕ ዓመታት ኢና ንፋለጥ። ብዙሕ ዓመት ዘዘመረ፣ ብዙሕ ዓመት ዘገልገለ፣ ዝሰበኸ ሓውና እዩ። ብብዙሕ ከም ትፈልጥዎ ድማ ይርድኣኒ። ሕጂ ክጽውዖ ዝደለኹ ግን ሓንቲ መጽሓፍ ክጽሕፍ ተበጊሱ ከም ዘሎ፣ ናብ ሕትመት ዝቐረበት ከም ዘላ እፈልጥ። ንዘመርቲ ኢሉ ዘዳለዋ እያ። ንኹልና ኣብ ኣገልግሎት ከተበርትዓና፣ ክትምህረና እትኽእል ምዃና ምንም ሕቶ የብሉን። ብዛዕባኣ ገለ ነገር መጥዓሚ፣ ኣፐታይዘር ተትበና ኢለ እየ ደልየ እሞ፣ እስኪ ፓስተር ጎይትኦም፣ ብዛዕባ መዝሙር ሕቶ ክሓተካ እየ። ነዊሕ ዓመት ኣገልጊልካ ኣለኻ ብመዝሙር። ኣብዚ ነዊሕ ዓመት ዘገልገልካዮ ብዙሕ ለውጥታት ርኢኻ ኣለኻ። ካብቲ መዝሙር ናይ መጽሓፍ ቅዱስ ድማ ኣለካ መሰረት፣ እንታይ ምበልካ? መዝሙር ይላወጥ ዶ ኣሎ? ከመይ ኣለና? እስኪ እንታይ በለን ትብለና? መጀመርያ የመስግነካ፣ ዋላ ከምዚኣ ዋዛ ብትመስል ናብ ዕላል ምእታውና ጽቡቕ ይጠቅም እዩ፣ ዝበልናዮ ከነዕልል ከኣ ሃንደበት ዋላ ተኾነ ጽቡቕ እዩ። እንታይ እዩ እቲ መዝሙር፣ ኣብ ኩሉ ዘመንሲ እግዚኣብሔር መምስቲ ዝደልዮ ኣብ ማእከል ዘመናት ብዝተፈላለየ ነገር ክግለጽ ይኽእል እዩ ኢለ ይሓስብ። ማለት እቲ ቀደም ተዘመረ መዝሙር ነቲ ዘመኖም የገልግሉ፣ ኣብ ማእከል ዘገልግሉ፣ እቶም ኣብ መጽሓፍ ቅዱስ ንሪኦም እውን እንተኾነ ኩሉ ነንዘመኑ እዩ ዘገልግል። እቲ ዋና መሰረት ግን ንኹላህና ዘሕብረና ግና ኣሎ። ከምቲ ቃል ኣምላኽ ዝነግር፣ ከም ቃል ኣምላኽ ገይሩ ዝነግር፣ እቲ ዝዝምር ከኣ መሰረት ናብቲ ቃል ኣምላኽ ብዝገበረ ክንዝምር ግን ኣብዚ ሓደ ኮይኑ ይስምዓኒ። ናይ ሓቂ መዝሙር ማለት በቲ ቃል ኣምላኽ ዜማ ጌርካ እዩ ክኸውን ዘለዎ። እቲ ትሕዝቶናስ ቃል ኣምላኽ እዩ ክኸውን ዘለዎ። ስለዚ ትፈትዎ ዶ ኣለኻ ትሕዝቶ ናይ ሕጂ መዝሙር? ወይስ ናብ ገለ ዘቢልና ኣለና? ብዙሕ እቲ መዛሙራትና ንብዙሕ ነገር ዝተንከፈ ዘይምዃኑ፣ ኣብ ምስጋና ዝዓብለሎ ምዃኑ ሕጂ ክስታይ ይገብረካ እዩ ቁርብተይ። የሰክፈካ። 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 ሕጂ ብዛዕባ መዝሙር ክንሓስብ ከለና፣ ሕጂ እዚ እንታይ እዩ መዝሙር ኢልና ክንሓስብ ከለናስ ብዙሕ ዝዓይነቱ እዩ ክኸውን ዝግብኦ። እቶም ኣቦታትና፣ ንኣብነት እቲ ናይ እስራኤል ጥዑም ዘማሪ ዳዊት ወዲ እሰይ፣ ብዙሕ ዝዓይነቱ መዛሙር እዩ ዘሚሩ ዘሎ። ከም ንኣብነት ገሊኦም ትንቢታት ኮይኖም ናይቲ መሲህ ናይቲ ቅቡእ ዘሚሩ ኣሎ። ከም መዝሙር 2፣ ከም መዝሙር 22 ከም ዝስቀል፣ ከም መዝሙር 16 ኸዓ ከም ዝትስእ፣ ምስ ተሰቕለ ኸዓ ዓጽሙ ከም ዘይስበር፣ ከም መዝሙር 34። ሕጂ ናይቲ መሲህ ከይተረፈ ትንቢታዊ ነገር ዝሓዘለ ክዝምር ከሎ ትሪኦ ኢኻ። ኣብ ገሊኡ ኸዓ ክንሳሕ ከሎ ኸዓ ትሪኦ። ንስሓ ብመዝሙር ከውጽእ ከሎ ከም በዓል 38፣ 51 መዝሙር ክትሪኦ ከለኻ ኸዓ ናይ ንስሓ መዝሙር ገይሩ ከውጽእ ከሎ ትሪኦ። መዝሙር ምውካል ከኣ ዝበሃል ትሪኦሉ ኢኻ። ካብ 52 ክሳብ 63 ዘሎ መዛሙራቱ እንድሕር ደኣ ርኢኻዮ፣ እዚ ናይ በረኻታት መዝሙር እዩ። ካብ ሳኦል ክሃድም ከሎ ናይ በዓትታት ገለ እዩ እቲ መዛሙር። ኣብዚ ኸኣ መዝሙሩ ክትሪኦ ከለኻ ናይ ምውካል እዩ። ስለዚ ኣብዚ መዝሙር እዚ ፈሪሐ፣ ማለት ዘማራይ ማለት ልቡ ኣብ ደገ ማለት እዩ። ተረዲኻኒ? ከመይ ኣብ ደገ? ኣብ ደገ በቃ ኣይሓብእን እዩ። እቲ ዘለዎስ ግሉጽ እዩ ዘማራይ። ተረዲኻኒ? እቲ ዝኾኖ፣ እቲ መዓልታዊ ዝገጥሞ ነገር ብዜማ ገይሩ። መዝሙር ማለት እኮ ካልእ እኮ ኣይኮነን። ነቲ ዘለካ ሓሳብ ብዜማ ጌርካ ምግላጽ ማለት እዩ። ስለዚ እቲ ልቦምሲ ክትሪኦ ከለኻ እንድሕር ወዲቖም በቃ፣ ዋላ እቲ ውድቀቶም ይዝምርዎ፣ እቲ ምፍርሖም ናብ ኣምላኽ ምውካል ይገልጽዎ። ስለዚ መዝሙር ዓይነት ኣለዎ። ዓይነት መዝሙር ንብሎም ኣሎ። ሕጂ ዓይነት መዝሙር ንብሎ እንታይ እዩ? ብትሕዝቶ መልእኽቱ መዝሙር ካብ መዝሙር ስለ ዝፍለ ዓይነት መዝሙር ንብሎ። ሕጂ ኣብቲ ኣቐዲምካ ዝጠቐስካዮ መዝሙር ዝጽሕፎ ዘለኹ ዓይነት መዝሙር ኢለ ኣለኹ። ሕጂ ንዓይነት ብምንታይ ኢና ነምጽኦ? መዝሙር ካብ ሓደ መዝሙር ይፍለ። ብምንታይ ዝፍለ? ብትሕዝቱ እዩ ዝፍለ። ናይ ንስሓ መዝሙር ሕጂ ቃላቱ በይኑ እዩ። ናይ ምስጋና መዝሙር በይኑ እዩ። ናይ ውዳሴ መዝሙር፣ ናይ ምውካል መዝሙር፣ ናይ ምጽኣት እግዚኣብሔር መዝሙር፣ ናይ መዝሙር ፍልጠት እግዚኣብሔር፣ ፍቕሪ እግዚኣብሔር፣ እዚታት ክንሪኦ ከለና እቲ ንዕኡ ዘሰንዩ ቃላት በበይኖም ስለ ዝኾኑ ብዓይነት ንፈልዮም ማለት እዩ። ሕጂ ዓይነት ውሕደና። ሕጂ ኣብዚ ግዜ እዚ ዓይነት መዝሙር ውሕድ። እታ እንታይ ማለት እዩ? ዝበዝሕ ግዜ ሕጂ ከምዚ በቃ፣ ጥሒሰ፣ ስዒረ፣ ኣሳጊርካኒ። እቲ ምስጋና እዩ እቲ ዝበዝሐ፣ ነቲ ጉባኤ ሲ በቃ እቲ፣ ክንሓስብ ከለና ሲኒ እቲ ዋዒ እዩ እቲ ክስታይ ዝመስለና ዘሎ። ግን እዞም ኩሎም መዛሙር ከምዚኣቶም ዝኣመሰሉ ናይ ኣጸድ መዝሙር እዮም። ናይ ኣጸድ መዝሙር እዮም። ምኽንያቱ ናብ ኣጸደ ክንኣቱ ከለና፣ ናብ ኣጸድ ክንኣቱ ከለና ብምስጋናን ብውዳሴን እተው እዩ ዝብለና። ብዙሕ ግዜ ሕጂ እቲ መዛሙራትና ክትርኢ ከለኻ ናይ ኣጸድ መዛሙር እዩ። ውዳሴን ምስጋናን እዩ። መዝሙር 95 እንድሕር ኣንቢብካ ኣብኡ ክልተ ዝገርማ ነገራት ኣለዋ። እቲ መራሕ መዝሙር ክልተ ነገር ተዛሪቦም። እታ ሓንቲ ንዑ ንእግዚኣብሔር ንዘምር፣ እታ ካልኣይቲ ንዑ ግን ንእግዚኣብሔር ኣምላኽና ንንበርከኽ ንስገደሉ ትብል እያ። ስለዚ ኣብ ኣጸድ ክንኣቱ ከለና ብምስጋና ኢና ንኣቱ። ድሓር ምስ ኣተኻ ግን? ምስ ኣተኻ ግን ምስቲ ቅድስተ ቅዱሳን ስለ ዘእትዉኻ ኣብ ቅድስተ ቅዱሳን ምዝማር የለን። ምፍሳስ እዩ። ምፍሳስ እዩ። ነብስኻ እያ ትፈስስ። ሕጂ ክብሪ ርኢኻ ማለት እዩ። ኣብ ክብሪ ኢኻ በጺሕኻ። ቅድስተ ቅዱሳን እንድሕር በጺሕና ኣብ ክብሪ ኢና። ኣብ ክብሪ ኸኣ ደው ክትብል ኣይትኽእልን ኢኻ። ነብስኻ እያ ትፈስስ። ሕጂ እቶም ኩሎም መዛሙራትና ኣብ ኣጸድ ዘእትዉና እምበር ኣብቲ ቅድስተ ቅዱሳን ዘእትዉና ኣይኮነን። ሕጂ ዓይነታት መዝሙር እንድሕር ደኣ እንብሎ ዘለና፣ ኣብ ምስጋና፣ ምስጋና እኳ ጽቡቕ እንተኾነ፣ እቲ ዘዝልሎ ነቲ ሰብ ምዝማር እኳ ጽቡቕ እንተኾነ፣ ኩሎም ግን ናብ ኣጸዱ ዘእትዉ እዮም። እቲ ክስታይ ከኣ ኣጸድ ኣሎ፣ ቅድስቲ ኣሎ፣ ቅድስተ ቅዱሳን ኣሎ። ስለዚ ኣብ ቅድስተ ቅዱሳን ምስ በጻሕና ንንሳሕ። ኣብ ቅድስተ ቅዱሳን ምስ በጻሕና፣ በቃ ገጽካ ትሽፍን፣ ከምዚ ልክዕ ክሩቤል ገጾም ሸፈኑ፣ ክብሪ ኣብ ዘለዎ ማለት እዩ። ክብሪ ኣብ ዘለዎ ምዝላል የለን። ምኽንያቱ እታ ናይ ሰሎሙን መቕደስ ዋላ ምስ ተወደአት፣ ክብሪ ምስ መጸ ደው እዮም ኢሎም። ካልእ እኮ ኣይኮነን። እቲ ደው ማለት እኮ ካልእ እኮ ኣይኮነን። ኣብቲ ቅድስተ ቅዱሳን ስለ ዝኣተዉ ኣብ ክብሪ እዮም በጺሖም። ስለዚ ኣብኡ ነብስኻ እያ ትፈስስ፣ ንኣምላኽ እያ ትሰግድ፣ ወርሺፕ ትገብር ማለት እዩ። ምስ እግዚኣብሔር ሲ ተተሓሓዘ ህይወት ኣለካ። ስለዚ ዓይነት መዛሙራትናስ ክበዝሕ ክኽእል ኣለዎ። ገሊኦም ናይ ኣጸድ መዝሙር እዮም፣ ገሊኦም ናይ ቅድስቲ መዝሙር እዮም፣ ገሊኦም ናይ ቅድስተ ቅዱሳን መዝሙር እዮም። ስለዚ ዓይነት መዝሙር ክበዝሕ ከሎ፣ ኣዝዩ ኣገዳሲ እዩ። እቶም መራሕቲ መዝሙር እውን እንታይ ቅድም እንታይ ብዳሕረዋይ ክዝምሩ ከም ዘለዎም ክፈልጡ እውን ኣዝዩ ኣገዳሲ እዩ። ኣብቲ ናይ ቅድም ዝነበረ መዛሙር ክሪኦ ከለኹ፣ ንምሳሌ ኣብነት ክኾነና ኢለ፣ መዝሙር ሰላም፣ መዝሙር ህይወት፣ መዝሙር እምነት እንድሕር ርኢናዮ፣ ኣርእስቱ ባዕሉ ኣለዎ። ብዙሕ ዝተፈላለየ ኣርእስቲ ኣሎ። ክሳዕ እሞ እንታይ እሞ፣ ክሳዕ ናይ ስንብት ኣሎ፣ ክሳዕ ናይ ሞት ኣሎ። ዝተፈላለየ ኣርእስቲ ምዃኑ ሲ ዝተፈላለየ ነገር ንሓስብ ከም ዘለና ይገብረና። ናብቲ ደምጻኻዮ ኣርእስቲ እታ ክብሪ ትብል ነገር ግን ብዛዕባኣ ገለ ክንዛረብ ምፈተኹ። ጽቡቕ። ፈትየያ። እወ፣ ብጣዕሚ። እንታይ እዩ ናብቲ ክብሪ ዘየእትወና ዘሎ? ከመይ እንተ ንገብር ኢና ናብቲ ክብሪ ንኣቱ? ብጣዕሚ እዚኣ ዝጠቐስካያ እዛ ናይ ገዛ ከነሻ መዝሙር፣ ኣዝዩ፣ ኣዝዩ፣ ኣዝዩ ሃብታም ቃላት ኣለዎ። ሓደ፣ እቲ ቃላቱ ሃብታም እዩ። ካልኣይ፣ ብዙሕ ዓይነት እዩ፣ ዓይነት ኣለዎ መሊእዎ። ክገርመካ፣ ሓዘን ክርከብ ከሎ ካብኡ ኢና ንዝምር። ዋላ ንሕና እየ ድብለካ፣ ገዛ ከንሻ ጥራሕ ደይኮኑሲ፣ ዋላ ንሕና ኣበይ ንፍለጥ ኣለና መሲለካ፣ ኣብቲ ናይ ሓዘን ግዜ ከም ዘይብልና። ከም ዘይብልና ኣብኡ ትፍለጥ። ማለት ይሞቱና እንድዮም ዘለዉ ኣሕዋት፣ ወይ እቲ ናይ ከም ኣይንመውትን ኢና ኮይና ኢልካ ክትሓስብ ኣይትኽእልን ኢኻ። ግን እቲ ተስፋ ምጽኣት፣ እቲ ድሕሪ ሞት ምስጋር ዘሎ ነገር ኣይድረስን እዩ ማለት እዩ ካብቲ ዝበልናዮ። ኣብታ ዝበልካያ ግን ክንመጽእ፣ ምስታ ደመና ምስ ወረደ ትብል፣ ክብሪ ገለ ክንርኢ ዝበልካያ ግን፣ ነቲ ክብሪ ክወርድ ዝገበሮ ሰለስተ ነገር እዩ። ቀዳማይ፣ ነፍሲ ወከፍ ሰብ ተቐዲሱ ነበረ እያ ትብል። እቲ ናይ ቅድስና ነገር ወይ እቲ ርእስኻ ምፍላይ ንእግዚኣብሔር ምቕዳስ፣ ንእግዚኣብሔር ዝተፈለየ ህይወት ክህልወካ እሱ ኣዝዩ ኣገዳሲ እዩ። እቲ ቤተ መቕደስ እውን ንባዕሉ ክስራሕ ከሎ ብተዳለወ ኣእማን እዩ ተሰሪሑ። እንታይ ማለት እዩ ብዝተዳለወ ኣእማን? ተጸልጺሉ፣ እቲ ዝወግእ፣ እቲ ዘይጥዕም፣ እቲ ዝኹርኮሕ ነገሩ ለጊሱ። ለጊሱ መጺኡስ፣ እታ መቕደስ ክስራሕ ከላ ንባዕላ ድምጺ ሞደሻን ድምጺ ምሳርን ኣይተሰምዐን እዩ ዝብለካ። ደሃያት እንድሕር ኣሎ ቤተ ኣምላኽ፣ ከመይ ገይሩ እግዚኣብሔር ክብሩ ይመጽእ? ድምጽታት፣ ድምጺ ምሳር፣ ድምጺ ባእሲ፣ ድምጺ እዚታት፣ ከከይተጸርበ ሰብ ስለ ዝመጽእ፣ ዘይተዓረየ ሰብ ስለ ዝበዝሕ፣ እቲ ናይ ቅድስና ህይወት ይጎድል ስለ ዘሎ፣ እቲ ድምፂ ኣብቲ ቤት እግዚኣብሔር ስለ ዘሎ፣ እቲ ክብሪ ዘይንርእየሉ ሓደ ንሱ እዩ። ስለዚ እግዚኣብሔር ክትርእዮ እንተ ደኣ ኾንካ ናይ ቅድስና ህይወት ኣዝዩ ኣገዳሲ እዩ። ኣብ ቃሉ እንታይ እዩ ዝብለካ? ብማእከልካ ክሓልፍ ከለኹ ሲ ገጸይ ምእንቲ ከይክውለልካ ሰፈርካ ቅዱስ ይኹን ኢሉ። ሕጂ እቲ ናይ ቅድስና ህይወት ኣዝዩ ዓብዪ እዩ። ኣብታ መቕደስ ክብሪ ክወርድ ዝገበሮ ሲ እቶም ካህናት ዝኣክል እዮም ተቐዲሶም፣ ጸርዮም፣ ተሓጺቦም እዮም መጺኦም፣ ነጺሆም መጺኦም፣ ርእሶም ፈልዮም ንእግዚኣብሔር ሲ እቲ ዝግባእ፣ እግዚኣብሔር ዝደልዮ ነገር ህይወት ሲ ገይሮም ከም ዝመጹ ትርኢ። እቲ ካልኣይ ዝገርመካ፣ ልብሲ ልሕፂ እንጣጢዕ ተኸዲኖም እዮም መጺኦም። እዚ ልሕፂ እንጣጢዕ ኣብ ሕዝቅኤል 44 እንድሕር ዳኣ ርኢኻዮ ዘየርህፅ እብሎ። ኣምላኽ ከነገልግል ከለና ረሃፅ ክርኢ ይደልን እዩ። ናትና ጉልበት ኣይኮነን። ጉልበትና ኣይኮነን ዘገልግሎ። ኣይ ብሓይልን ኣይ ብክእለትን መንፈስ። ብመንፈሰይ ይብል እግዚኣብሔር ኢልካ ኣሎ ኣብ ዘካርያስ። ሕጂ እቲ ልሕፂ እንጣጢዕ ንመንፈስ ቅዱስ እዩ ዘመልክት ማለት እዩ ኣብቲ ብሉይ ኪዳን። ሕጂ እግዚኣብሔር ብመንፈሱ እዩ ዝግልገል። እሱ ጥራሕ ኣይኮነን፣ ዋላ እቲ ልብሱ ናይቲ ውሽጢ ክዳኑ ሲ ብዓንጦ ዓንጦራይ ዝኾነ ካብ ልሕፂ እንጣጢዕ ዝተሰርሐ ክዳን ይግበር ኢልካ። እዚ ዓንጦ ዓንጦራይ ዝንጉርጉር ወይ ከዓ ብብዙሕ እዚ ዓይነት ሕብሪ ዝተኣለመ ማለት እዩ። እንታይ ማለት እዩ? ኣብ ሓድሽ ኪዳን እዚ ብብዙሕ እዚ ዓይነቱ ጸጋ ኣምላኽ ጸግኡን መንፈሱን እዩ ዘገልግሎ። በቲ ዝሃበና ውህበ ጸጋን በቲ ዝሃበና መንፈሱን ኢና ነገልግሎ። እቶም ኣብቲ ብሉይ ኪዳን ዘገልግሉ ዝነበሩ በዚ ልሕፂ እንጣጢዕ እዮም ተኸዲኖም ዘሚሮም። እዚ ልሕፂ እንጣጢዕ ከዓ ሓደ ንርእሶም ዝጥምጥም እዩ። ኣምላኽ ሓሳብካ እዩ ክገዝኦ ዝደሊ ካብዚ ኩሉ ነገር። ኣምላኽ ነቲ ኣእምሮኻ እዩ ክማርኾ ዝደሊ። ስለዚ በዚ ልሕፂ እንጣጢዕ ገይሮም ርእሶም ይጥምጥምዎ፣ ይጠምጠም ኢልዎ። ምኽንያቱ መንፈስ ቅዱስ ከዓ ኣብ ሓድሽ ኪዳን ድሕር ዳኣ ርኢኸ ኣበይ ድዩ ወሪዱ? ኣብ ሃዋርያት ኣብ ርእሶም እዩ ወሪዱ። ኣብ ልዕሊ የሱስ ከዓ ኣበይ ወሪዱ? ኣብ ርእሱ ተቐመጠ እዩ ድብለካ። መንፈስ እግዚኣብሔር ኣብ ልዕለይ እዩ ዝብል። መንፈስ እግዚኣብሔር ርእስና ክሕዞ እዩ ዝደሊ። ስለዚ ልሕፂ እንጣጢዕ ክብለካ ከሎ እቶም ካህናት ብሓቂ ንመንፈስ ቅዱስ ዝተመለኹ፣ ንመንፈስ ቅዱስ እተገዝኡ፣ ሓሳባቶም እተመለኸ፣ ርእሶም ዝተገዝአ፣ ከምዚ ንሓሳብ ክርስቶስ ንማርኸሉ ኢና ዝብል ዝተማረኸ። ሕጂ እቲ ሓደ ክጥምጠም ዝተደለየ ርእሶም እዩ። እቲ ካልኣይ ክጥምጥምሉ ዝተደለየ ሕቆኦም እዩ። ብሓይለይ ምእንቲ ከይብሉ ብሓይሊ መንፈስ ኢና ነገልግል። እቲ ዕጣቕ ከም ዕጣቕ ይተዓጠቕዎ ኢልካ። ስለዚ እቶም ካህናት ኣማሊኦም እዮም መጺኦም። ርእሶም ተማሪኹ፣ ሓሳቦም ተማሪኹ፣ እንደገና ከዓኒ ብሓይለይ ከይብሉ ኣብ ዕጣቖም ካብ ልሕፂ እንጣጢዕ ኢልዎም፣ ብኸምዚ እዮም መጺኦም ማለት እዩ። እታ ሳልሰይቲ ትገርመካ እያ ዳና ሓወይ፣ ድምፆም ከም ናይ ሓደ ምስ ኣስምዑ እያ ትብል። ሓድነት ኣዝዩ ኣገዳሲ እዩ። ድምፆም ከም ናይ ሓደ እዮም ኣስሚዖም። ስለዚ፣ እቲ ክብሪ ዝወረደሉ ምኽንያት እግዚኣብሔር ሲ ሕብረቶም ከዓ እቲ ዝገርም እዩ ነይሩ። ናይ ክፍሊ ምዃኖም ባዕሎም ተቐዲሶም ነይሮም። እንደገና ከዓ ልሕፂ እንጣጢዕ እዮም ተኸዲኖም። እዚ ናይ ብመንፈስ ቅዱስ ምዃን ከዓ እንታይ ኣምፂእሎም? ኣብ ህይወቶም ሓድነት ኣምፂእሎም። እዚ ሓድነት እዚ ብዝኾነ ክኸውን ኣይክእልን እዩ። መንፈስ ቅዱስ እዩ ዝህበካ። ኣብ ካልኣይ ዜና እንድሕር ዳኣ ርኢኻዮ 30 ምዕራፍ፣ እቲ ብእግዚኣብሔር ዝተባህለ ምእንቲ ክፍጸም ሲ ሓደ ልቢ ክህቦም እዚኣ ኣብ ይሁዳ ኢድ እግዚኣብሔር ኮነት ይብል። ኢድ እግዚኣብሔር እንድሕር ዳኣ ርኢኻዮ ኣብ ብሉይ ኪዳን፣ ኣጻብዕቲ እግዚኣብሔር እንድሕር ዳኣ ርኢኻዮ ኣብ ብሉይ ኪዳን፣ ንመንፈስ ቅዱስ እዩ ዝምልከት። ስለዚ መንፈስ ቅዱስ እዩ ሕብረት ዝህበካ። ኣብ ኤፌሶን እውን ሕብረት መንፈስ ቅዱስ ኣሎ። ነቲ ሕብረት መንፈስ ብማእሰር ሰላም ጌርኩም ሓልውዎ ይብል። መንፈስ ቅዱስ እዩ ዝህበና። ኣብቲ ቡራኬ እውን እንድሕር ዳኣ ርኢኻዮ፣ ፍቕሪ እግዚኣብሔር ኣቦ፣ ጸጋ ጎይታና የሱስ ምስ በልና ሕብረት መንፈስ ቅዱስ ኢና ንብል። ስለዚ እዞም ሰባት እዚኦም ብቅድስና ዝጀመረት ህይወት መሊሱ ናብ ብልሕፂ እንጣጢዕ፣ ማለት ብመንፈስ ቅዱስ ዝተመልከ ህይወት፣ እቲ ብመንፈስ ቅዱስ ዝተመልከ ህይወት ከዓ ኣብ ሓድነት ይመጽእ ማለት እዩ። በዚ ሓድነት እዚ ከዓ ስለ ዘገልገልዎ እቲ ክብሪ ክመጽእ ከሎ ንሪኦ። ክብሪ ምስ መጸ እቶም ካህናት ከገልግሉ ኣይከኣሉን ይብል። ኣገልግሎት የለን። ምኽንያቱ ናበይ መጺኡ እቲ ኣገልግሎት? ኣጸድ ሓሊፉስ ናብ ቅድስተ ቅዱሳን ኣገልግሎት መጺኡ። እንታይ ማለት እዩ እዚ? ኣብ ክብሪ ኢኻ ትበጽሕ ማለት እዩ። ኣብ ክብሪ ምስ በጻሕኻ ኣገልግሎት የለን። ምድፋእ እዩ፣ ምስጋድ እዩ፣ ምፍሳስ እዩ ማለት እዩ። ነዚ ሕጂ እቲ ዓንተወይ 95 መዝሙር ንዑ ንዘምር ምስ በሎም፣ ዝኣክል ገይሮም ምስ ዘመሩ ስለ ዝተታናኸፉ፣ በሉ ሕጅስ ንስገድ ኢልዎም ማለት እዩ። ንዑ ንስገድ ትብል፣ ንዑ ንዘምር፣ ንዑ ንስገድ ኢሉ እዩ ወዲእዋ ማለት እዩ። ስለዚ እቲ መዛሙራትና ንባዕሉ እናወሰኸ ክኸይድ፣ ብኣጸድ እዩ ድጅምር፣ ግን እናወሰኸ እናበረኸ መዝሙር ምድያብ እዩ። እናኸደ እናኸደ ናብቲ ቅድስተ ቅዱሳን የእትወና ማለት እዩ። ኣብዚ ትብሎ ዘለኻ ዓበይቲ ዓበይቲ ነጥብታት እንድዩ፣ ብጣዕሚ ፈትየዮ። ሕጂ እታ ናይ መጀመርያ፣ መጀመርያ እኮ ክንጅምር ከለና፣ ንኣገልግሎት ክንኣቱ ከለና እናፈራሕና ኢና ኣቲናዮ። ንእግዚኣብሔር ከተገልግል ክበሃል ከሎ እናተንቀጥቀጥና፣ ክንጽረር ደሊና ኢና መጀመርያ። ድሓር ግን እናለመድካዮ ክትከይድ ከለኻ፣ ሸለል እናበልካዮ፣ ለሚደዮ እየ ዓይነት እናኾነ ይኸይድ። ሓደ እቲ ሕማቕ ድምፅታት ዝስማዕ ዘሎ። እቲ ካልኣይ፣ ኣብ ዘይቦታኻ እንተ ደኣ ኮይንካ ድማ፣ ክንዲ ድላይካ ኩን፣ በቃ ረሃፅ ብረሃፅ ኢኻ ትኸውን። ምኽንያቱ ትኽክል። ስቕ ኢሉ ባዕሉ ድፍልፍል ነገር የብልካን። የብልካን፣ ዋሕዚ ትረክብ። ዋሕዚ ኣይኮነን። ብሕልፊ ናይ መዝሙር ኣገልግሎት ብዙሕ ሰብ እንድዩ ዝደልዮ። ፍጹም ናቱ ዘይኮነ፣ እቲ ናትካ ጽዒርካ እውን ኣይኮነን። መንፈስ ቅዱስ ይሕግዘካ። ስቕ ኢሉ ድፈስስ፣ ስቕ ኢሉ ድፈስስ፣ ይውሕዝ ኣሎ። ኣብ ከምኡ ክኸውን ከሎ ድማ እዩ ናብቲ ክብሪ እግዚኣብሔር ናይ ሓቂ ትኣቱ እሞ፣ ስራሕ ዘየድልዮ ነገር እንትኾነልካ፣ ክብሪ እግዚኣብሔር ትርእየሉ ናይ ሓቂ። ጎይትሽ ሓወይ፣ እቲ ትነግረና ዘለኻ ኣዝዩ ኣድላዩ፣ ብዙሕ ናይ ብዙሕ ዓመታት ተመክሮ ኣለካ። እናረኣኻዮ ትከይድ ከለኻ ኣብዚ ዓመታት ነገራት ትቕየር ኣሎ። ብሕልፊ ብዛዕባ ሶሎ ዘማራይ ብበይኑ ዝዝምርን ኳየር ዝበሃልን ኣብ መጽሓፍ ቅዱስ ከመይ ትሪኦ? ከመይ ኣሎ ሕጂ? ከመይ ክንገብር ኣሎና? ነዚ ኩሉ ከ መፍትሒኡ ከኣ ነቶም ብሕልፊ ድሕሬና ድትስኡ ዘመርቲ ድሕር ኣለዉ ክትመኽሮ እትኽእል ነገር እንታይ ኣሎ? እንታይ እዩ እቲ ዝዓበየ ነገር? ከምዚ እናርኣኻ ክትምህር ከለኻ፣ ናይ ሓቂ መምህር ኢኻ። እናርኣኻ ሓደ። ካልኣይ፣ እናመሃርካ ኸኣ። ሕጂ እናተወራረሰ ምመጸ ነይሩ ትብል። ሕጂ፣ ትምህርቲ ብዙሕ እዩ ከቕንዕ ዝኽእል። ንኣብነት፣ ቀደም ከም ሶሎ ክንዝምር ከለና ኣባል ናይቲ መዘምራን ኢና ነርና። ኣባል ናይቲ መዘምራን። ሕጂ እዚ ሶሎ ዝበሃል ዘሎ፣ ሕጂ ዝምዕብል ዘሎ እዚ ኣብ መንጎ እዚ 20 ዓመት እንተኾይኑ እዩ። ምናልባት፣ ብፍላይ ብዛ ዓሰርተታት ዓመታት ከኣ እናዓበየ መጺኡ። እንታይ ማለት እዩ ሕጂ? ክደርሱ ስለ ዝኸኣሉስ፣ ክቃነዩ ስለ ዝኸኣሉስ፣ ካብቲ ኳየር ገለ ጸብለልታ፣ ገለ ልዕልና ከም ዘለዎም፣ እቲ ኣብ ማእከሎም ኮንካ ምግልጋል ከኣ፣ ከም ዘትሕቶም፣ በቶም መዘምራን ከም ዝልመዱ፣ ከም ዘይከብሩ ዝገብሮም ዓይነት ኮይኑ ይስምዖም ማለት እዩ። ስለዚ እቲ ዝወስድዎ እንታይ እዩ? ኣነ ሶሎ ዘማራይ እየ ምስ በልካ ሓደ ርእስኻ ፈሊኻ ኣለኻ ማለት እዩ። ካብቶም መዘምራንሲ፣ ብልጫ ከም ዘለካ ትሓስብ። ስለዚ ርእስኻ ትፈልየሉ መንገዲ። እሱ ጥራሕ ግን ኣይኮነን ሕጂ ኮይኑ ዘሎ። እቶም ሓደ፣ ክልተ፣ ሰለስተ፣ ኣርባዕተ ዝኾነ ዋላ ድላይ ይብጻሕ እቲ ዘማራይ፣ እቲ ሶሎ ብሲዲ ዝተፈለጠ ግደፎ። ክደርሱ እንዳጀመሩ እዮም ሕጂ ኣነ ሶሎ ዘማራይ እየ ኢሎም ካብ ኳየር ክወጹና ዝጅምር ዘሎ ማለት እዩ። ገና ሲዲ እውን ኣይበጽሐን። ኣይበጽሐን። ከይበጽሐ ሶሎ ዘማራይ እየ ዝበሃል መጺኡ ኣሎ፣ ኣብ ሲዲ ከይበጻሕካ ማለት እዩ። ሕጂ እቲ ነዚ ከነቃንዓሉ ንኽእል መንገዲ እንታይ እዩ እንድሕር ኢልካ፣ ትማሊ ስለምንታይ እዩ ኣብ ኤርትራሲ ሓያላት፣ እቲ ንባዕሉ እቲ ኳየራት ሓያል ንምንታይ ነይሩ እንድሕር ኢልካ፣ እቶም ሶሎ ዘመርቲ ኣብ ማእከልቲ ኳየር እዮም ነይሮም። እዚ ኸኣ መጽሓፍ ቅዱሳዊ እዩ። እቶም ሶሎ ዘመርቲ ኣብ ማእከልቲ መዘምራን ኮይኖም እዮም ዝዝምሩ ነይሮም። ቀዳማይ ዜና መዋዕል ኣብ ሻድሻይ ምዕራፍ ኣለካ። ብዛዕባ ሄማን ክዛረበካ ከሎ ምስ ደቁ እዩ ዝዝምር ነይሩ። ኣሳፍ እኳ ምስ ኣሕዋቱ እዩ ዝዝምር ነይሩ። እዚ ማለትሲ ደሓን ኣሕዋቱስ ብዕድመ እውን ይቀራረቡ እዮም። ሄማን ግን ምስ ደቁ ዝዝምር ዝነበረ እዩ። ሕጂ እንታይ ማለት እየ? ብዕድመ ዘይመስሎም፣ ብጸጋ እውን ዘይመስሎም ክነሱ፣ ኣብ ማእከል መዘምራን። ንሓንሳብ ከኣ ኣሳፍ ሄማን ክዝምር ከሎ ኤታንን ኣሳፍን ኣማእኺሎሞ ክዝምሩ ከለዉ ትርኢ። እቶም ኳየር ከኣ ምስኦም። ሕጂ መጽሓፍ ቅዱሳዊ እንድሕር ደኣ ክንብል ኮይንና፣ እዚ ንኸዶ ዘለና ጌጋ ኣካይዳ እዩ። ምኽንያቱ ሓደ ሶሎ ዘማራይ ኣባል መዘምራን ኮይኑ እዩ ዝኸይድ ነይሩ እቲ መጽሓፍ ቅዱሳዊ። ንኣብነት ንጉስ ሕዝቅያስ ዝደረሶ መዝሙር ኣብ 38 ኢሳያስ እንታይ ይብለካ መሲለካ? ንመዝሙረይ ኣብ ቤት እግዚኣብሔር ብመሰንቆ ክንዝምሮ ኢና እዩ ድብለካ። ንመዝሙረይ። ሶሎ ዘማራይ ማለት ደራሳይ ማለት እዩ። እቲ መዝሙሩ ግን ናብ ማሕበር እግዚኣብሔር የምጽኦ። ኣብ ማሕበር እግዚኣብሔር ምስ መጸ ኸኣ ምስ መዘምራንን ምስ ሙዚቀኛታትን ምስ ህዝቢ ኣምላኽን ገይሩ ይዝምሮ ማለት እዩ። ኣብ ዘዳግም 31 እንድሕር ደኣ ርኢኻ፣ እዚ መዝሙር እዚ ንዓኹም ጸሓፉ ኢልዎ። ንዓኻ ጸሓፍ ኣይኮነን። ኣምላኽ መዝሙር ክህበካ ከሎ ማሕበር እንዳረኣየ እዩ ዝህበካ። ማሕበሩ እዩ ዝርኢ። ኩሉ ግዜ ኣብ ብሉይ ኪዳን ይኹን ኣብ ሓድሽ ኪዳን ጸጋኻ ድዩ፣ መዝሙርካ ድዩ፣ ውህበትካ ድዩ፣ ማሕበሩ እንዳረኣየ ድህበካ። ሕጂ ንሙሴ እንታይ ኢልዎ? እዚ መዝሙር እዚ ንዓኻትኩም ጸሓፉ ኢልዎ። እዚ መዝሙር እዚ ኣብ ደቂ እስራኤል ምስክር ምእንቲ ክኾነኒ ኢሉ ኸኣ ቀጺሉ እንታይ ኢሉ መሲልካ? መሃሮም፣ ኣብ ኣፎም ኣንብሮም። እቲ ብ15 ዘጸኣት ተዘመረ መዝሙር እንደረኣየ። መዝሙር ሙሴ ጥራሕ እኮ ኣይኮነን ዘሚርዎ። ሓድሽ መዝሙር ኮይኑ ከማን ሽዑ ምስ ዘመሮ ተቐቢለን በዓል ሚርያም ብኢዳ ኮበሮ ወሲዳ፣ ኣንስቲ ኸኣ ደድሕሪኣ ወጺኤን፣ እቲ ሙሴ ዝበሎ ክደግምኦ ከለዋ ኢኻ ትርኢ። ከም ተደጋጋሚ። ንሱ እወ፣ እወ፣ ንሱ ልዕል ዝበለ እዩ ኢለን ደጊመንኦ ኣለዋ። ስለዚ እቲ መዝሙር ክመጽእ ከሎ ኣምላኽ ንማሕበር እናረኣየ እዩ ደጽሕፈካ። ጎይታና የሱስ ክርስቶስ ንመዝሙሩ ኣበይ ዘሚርዎ? ኣብቲ ዓባይ ማሕበር ክዝምረልካ ኢሉ። ኣብ ማሕበር ኢኻ ትዝምር። ምስ ኣሕዋትካ፣ ምስ ኣሕዋተይ ኮይነ ክዝምረልካ እየ እዩ ዝብል። ስለዚ የሱስ ክርስቶስ ዝነበሮ መዝሙር እውን ብዙሕ ኣይትርእን ኢኻ ኣብ ሓድሽ ኪዳን፣ ግን መዝሙር ምስጋና ምስ ዘመሩ እያ ትብል። እንታይ ኢና ንስእኖ ዘለና ሕጂ እንታይ እዩ? እቶም ሶሎ ዘመርቲ ኣብ ማእከል እቲ መዘምራን እንድሕር ደኣ ኮይኖም፣ ናይ ብሓቂ እቲ መዘምራን፣ እቲ ኳየር፣ ኩሉ ግዜ ናይ ምዕባይ ዕድል ኣለዎ። ምኽንያቱ ንሳቶም ወጺኦም ስለ ዝኾኑ በቲ ጸጋታት እንዳመቐልዎ ምትብባዕ ይረክብ እዚ መዝሙር። ሓይሊ ኣለዎም እቶም መዘምራን፣ ዝርእይዎም ዝስዕብዎም ኣብነታውያን ኣለዎም እቶም መዘምራን። ሓድሽ መዛሙር ከኣ ኣለዎም። እንዳመቐልካ ኢኻ ትዝምር። ቀደም ሕጂ መዝሙር ትህብ ንዘመርቲ፣ ንኳየር ትህብ፣ ሓደሽ መዝሙር እዮም ዝዝምሩ፣ ዋላ እቶም ኳየር ከማን። እቶም ሶሎ ዘመርቲ እውን ኣብቲ ማእከል ኮይኖም ክዝምሩ ከለዉ ምስኦም ከኣኒ ድምቀት ይህልዎ ነይሩ ማለት እዩ። ስለዚ ቁሩብ እዚ ስኽፍታ ኣሎ። ብቓል እግዚኣብሔር ከነቃንዖ እንድሕር ደኣ ዘይክኢልና፣ ሕጂ ካብ መጽሓፍ ቅዱስ ኣይኮኑን ዝመሃርዎ ዘለዉ። ምናልባት ኣብዚ ንዓና ብቐረባ ዝጸልዉና እዞም ናይ ኢትዮጵያ ዘመርቲ እዮም። ስለዚ እቶም ናህና ዘመርቲ ከኣ ልክዕ ንዕኦም እዮም ዝወስድዎም ዘለዉ። እምበር እቶም ናይ ቀደም ዘመርቲ በዓል ደረጀ ከበደ ክዳን ናይ ኳየር ተኸዲኑ እዩ ዝዝምር። ከም እሱ እዩ ነይሩ እቲ ቀደም። እቲ ቀደም ንሱ እዩ ነይሩ። እዚ ከኣ ልክዕ ከምቲ ቃል እግዚኣብሔር ዝብሎ ማለት እዩ። ሕጂ ቁሩብ የሰክፈካ እዚ ንምምላሱ፣ ምኽንያቱ ከም ዝበልኩኻ ናብ ሓደ ግዜ ከይልመዱ እዮም። ኣብ ሓደ ግዜ ከኣ ዓበይቲ ፍሉያት ከም ዝኾኑ ንኽረኣዩ ኢሎም ዝገብርዎ ስለ ዝኾነ ቁሩብ የሰክፈካ። ግን ዝኾነ ሶሎ ዘማራይ ኣባል ናይ መዘምራን እዩ ክኸውን ዝግብኦ። ነቲ ኳየር ዘዕቢ ነገር፣ ዝጠቅም ነገር ብምምሃር፣ ንኣብነት በዓል ማታንያ ዝበሃሉ፣ በዓል ቀናንያ ዝበሃሉ፣ መን እዩ ካልእ እውን፣ ይዝርኤል ዝበሃል፣ እዚኣቶም ኩላቶም መራሕቲ መዛሙር ከም ዝነበሩ መጽሓፍ ቅዱስ ይነግረካ። ሕጂ በዓል ቀናንያስ በዚ ፈላጥ ነበረ እሞ፣ መዝሙር የስተምህር ነበረ ይብል። ሕጂ መራሕቲ መዝሙር ኮይኖም እውን፣ መዝሙር ክሳዕ ዘስተምህሩ፣ መዘምራን ክሳብ ዘሰልጥኑ፣ ከምዚ ዓቕሚ ነይሩ ማለት እዩ። ስለዚ ኣድማዒ ክንከውን ከኣ ኣብ ማእከል መዘምራን ኮይንና ንምህሮም ምህሮ እዩ ዘስልጥ እምበር፣ ብደገ ኮይንና ዳርጋ ብዙሕ እውን ምስኦም ዘየለና፣ ብቐረብኦም ዘይንዓዪ ክንከውን፣ ክስታይ ኣይኮነን። ስለዚ፣ ከም ብዙሕ መዝሙር በዚሕና፣ ኣገልግሎት በዚሕና ክንፍለዮም ንኽእል ንኸውንና፣ ኩሉ ግዜ እውን ከይንዝምር ንኽእል ኢና ኣብቲ ክስታይ። ግን ብዝተኻእለ መጠን እቲ ህይወት ናይቶም ሶሎ ዘመርትስ ምስቲ ኳየርሲ ዝቐረበ ነገር ክህልዎም ትደሊ። ምኽንያቱ ንሱ እቲ ቃል ኣምላኽ ከተባብዕዎም፣ ክሕግዝዎም፣ ከርእይዎም ብርሃናት ኣዘማምራ ክህብዎም፣ እዚ ኩሉ የገድስ እዩ ማለት እዩ። እዚኣ ዝበልካያ ምስታ ሳልሰይቲ ክብሪ እግዚኣብሔር ክትብል ከለኻ ዘልዓልካያ እኮ ኣብኣ እያ እታ ጉዳይ። እወ። ብሕብረት ኢኻ ትሰርሖ። በይንኻ ክንዲ ድላይካ ንፉዕ ኩን፣ ክንዲ እቲ ሕብረት ክትኮን ኣይትኽእልን ኢኻ። ኣይትኽእልን ኢኻ። ኣብኡ እዩ ግን እቲ ጸገምና። ናይ ባዕልና ሽምና ክፍለጥ። ኣነ ኣበይ ዝስማዕ፣ ኣነ ኣበይ ይበልጽ፣ ንወዳደር ዘለና ይመስል። ንባዕላ እታ ቀዳማይ ቆሮንጦስ 14 ምዕራፍ ዘላ፣ እንሆ ክትእከቡ ከለኹም ንነፍሲ ወከፍኩም መዝሙር ኣለዎ እዩ ዝብል። ሕጂ ኣብ መዝሙር ከማን እኮ እንታይ ድዩ መሲልካ፣ ሓደ ሓደ ግዜ፣ ትማሊ ሰንበት ብዛዕባ መራሒ ጉባኤ፣ ስልጠና ህብ ነይረ፣ ን2 ሰዓት ዝኣክል ኣብ ቤተክርስትያንና ማለት እዩ። ካብቲ ዝበልክዎም እንታይ እዩ፣ ሓደ፣ ህዝቢ ኣምላኽ መዝሙርን ዝዝምሩን ክርኢ ኣይኮነን ዝመጽእ፣ ክዝምር እዩ ዝመጽእ። ብዝተኻእለ መጠን ድፈልጦ እንድሕር ኣዘሚርኩም ጽቡቕ፣ ተዘይኮይኑ ግን ብፕሮጀክት ድዩ ፓወርፖይንት ድዮም ገለ ተጠቒሞምሲ እቲ ህዝቢ ዝዋስኣሉ መንገዲ ክገብሩ ኣለዎም። ዝዝምሩ ኣይኮነን ክርኢ ዝመጽእ። ነፍሲ ወከፍና መዝሙር ኣለና። ስለዚ ነፍሲ ወከፍ ሰብ ዝዝምረሉ ባይታ ዝፈጥሩሉ መንገዲ። ስለዚ ተኣኪብና ካልእ ኣይኮንናን ንገብር። ክትእከቡ ከለኹም መዝሙር ኣሎ ዝብለካ ካልእ ኣይኮነን። እግዚኣብሔር ምስ ተኣከብና ብውዳሴ ኢና ንጅምር። ኣብታ መጽሓፍካስ ብዛዕባ ሙዚቀኛታት፣ ብዛዕባ ድምጺ ገለ ኣልዒልካ ዶ ትኸውን? እንታይ፣ ከመይ፣ እንታይ ትብሎ ነገር ኣለካ? ሙዚቃ ዝምልከት፣ እቲ ዓውዓው ዝምልከት ከመይ ኣሎና? እወ፣ ብጣዕሚ ንሱ ኣብቲ ሙዚቃ፣ ኣዝዩ ኣገዳሲ እዩ ኣብ መጽሓፍ ቅዱስ። ቅድሚ ሰብ መላእኽቲ እንድዮም ተፈጢሮም። ብዛዕባ ውድቀት ሰይጣን እኳ ክዛረብ ከሎ፣ በታ ዝተፈጠርካላ ግዜ፣ ከበሮን ዕንድርን ምሳኻ፣ ተፈጥረ እዩ ድብሎ። ስለዚ ሲ እግዚኣብሔር፣ ክፈጥሮም ከሎስ እግዚኣብሔር ሲ መሃዚ፣ እቲ ፈጣሪ ናይቲ ሙዚቃ መሃዚ ባዕሉ እዩ። ባዕሉ እዩ። ሕጂ ሰማይ እንድሕር ደኣ ርኢኻዮ፣ ከመይ እዮም እቲ ሙዚቃ ዝሕዝዎ? ምስቲ ክንቲቶም ድዩ ደሎ? ምስቲ ምንታይ ደሎ? ብጣዕሚ ጽባሕ ንግረሞ ሓደ ነገር እዩ። ጽባሕ ሰማይ ምስ ከድናሲ ከመይ እዮም ዝዝምሩ እቶም መላእኽቲ? እንታይ እቲ ሙዚቃ ኣብኡ ዘሎ? ሰማይ እኮ፣ ብዙሕ ዘገርም ነገር ዝመልኦ እዩ ዳና ሓወይ። ንኽርድኣና ሙዚቃ ጥራሕ ከም ዘሎ እዩ፣ ግን ከመይ ገይሮም እዮም እቶም መላእኽቲ ዝጻወትዎ ጽባሕ ክንሪኦ ኢና። ስለዚ ሙዚቃ ኣብ መዝሙር ኣዝዩ፣ ኣዝዩ ወሳኒ እዩ። ምኽንያቱ እግዚኣብሔር ፈጢርዎም፣ ምስቶም መላእኽቲ እንድሕር ፈጢርዎም፣ ንሰብ ከኣ ኣብ ምድሪ ክድኩኖ ከሎ፣ ካብ ሰብ ምስጋና እዩ ደልዩ ደኪንዎ፣ መዝሙር እዩ ደልዩ ደኪንዎ። ስለዚ ሰብ፣ ሰይጣን ምስ ወደቐ፣ ኢንፋክት፣ ብድሕሪኡ፣ ናብ ሰብ መጺኡ፣ ሰብ ከኣ ወዲቑ እዩ። ቃኤል እውን ሓዉ ምስ ቀተለ ካብ ገጽ እግዚኣብሔር ወጺኡ እዩ። ናይ መጀመርያ ግዜ፣ ወቓዓይ መሰንቆ፣ ኣቦ ኩሎም ወቓዕቲ መሰንቆን በገናን ዝኾነ ዮባል እዩ። ዮባል ግን ናይ ኣምላኽ ኣይኮነን። እቲ ሙዚቃ ብባዕሉ ሓጢኣት ኣይኮነን። መን ይጻወተሉ ኣሎ፣ ንመን ክብሪ የውዕለሉ ኣሎ እዩ፣ ሽዑ እዩ ዝፈላለ እቲ ሙዚቃ። እቲ ሙዚቃ ብባዕሉ ግን ክስታይ ኣይኮነን። እዚኣ ሙዚቃ እዚኣስ ናይ ሰይጣን እያ ትብላ የላን። መዝሙር ተተጻዊታ ካሊእ እዩ። ንዓለም ክብሪ እንድሕር ገሊጻ ኸኣ ካሊእ እዩ። ሙዚቃ ብባዕሉ ግን ክስታይ ኣይኮነን። እቲ ዮባል ዝጻወቶ ዝነበረ እንድሕር ደኣ ርኢኻ ግን፣ ካብ ገጽ እግዚኣብሔር ድሮ ቃኤል ወጺኡ ስለ ዘሎ፣ ነቲ ኣብኡ ዝነበረ እተሰርሐት ከተማ፣ መድመቒት ክትከውን ንደርፍን ገለን ዝሰርሓ እያ። ንሕና ግን ደቂ ዳዊት ወዲ እሰይ ኢና። ናይ ዳዊት በገና ኢና ንሕና። ንኽብሪ እግዚኣብሔር ዝዘመረ ማለት እዩ። ዖቤድ ኤዶም ዝበሃል ትፈልጦ ዶ? እዚ ዖቤድ ኤዶም፣ ታቦት ኪዳን እግዚኣብሔር ናብ ከተማ ዳዊት ክመጽእ ምስ ተበገሰ፣ ኣብ መንጎ ዑዛ ምስ ተንከፎ ክወድቕ ምስ ደለየ እቲ ታቦት ተቐዚፉ ምስ ሞተ፣ ዳዊት ፈሪሑ። ዳዊት ፈሪሑ ናብ ከተማ ከምጽኦ ኣይደለየን። ግን፣ ናብ ቤት ዖቤድ ኤዶም የእትይዎ። ክልተ ነገር ክነግረካ እየ። ሓንቲ ቤት ዖቤድ ኤዶም ኣብ በራኽ ቦታ እያ ነይራ። ነቲ ታቦት ዝበረኸ ቦታ ደልዩሉ፣ ልዕል ዝበለ ቦታ ደልዩሉ። ካብኣ ትገርም ካልእ ግን ክነግረካ እየ። ዖቤድ ኤዶም ብሙዚቃ፣ ውሁብ እዩ ነይሩ። ታለንትድ እዩ ነይሩ። ኩሉ ዓይነት መሳርያ ሙዚቃ ይወቅዕ ነይሩ እዩ። ሕጂ ዳዊት ክሓሪ ከሎ ንታቦት ኣምላኽሲ ኣምላኽ ምእንቲ ከይጽምዎ ናብቲ ወቓዓይ እዩ እትይዎ። ዖቤድ ኤዶም ድሓር እንድሕር ርኢኻዮ ዳዊት ካብቶም ብምሉእ ግዜኦም ተቖጺሮም ኣብ ቤት እግዚኣብሔር ካብ ዘገልገሉ ሙዚቀኛታት ሓደ ኮይኑ ማለት እዩ። እግዚኣብሔር ፈታዊ ሙዚቃ እዩ። ኣብ ሰማይ ድምቀት ዘለዎ ኩሉ ግዜ ኣብ ውሽጢ ዓጀባ እዩ ዝነብር። ኣምላኽ ብደሃይ መለኸት ይዓርግ ድብል ኣለካ። ሙዚቃ ብጣዕሚ እዩ ዝፈቱ። ኣብ ኣዳራሽ ስነ ሓርማዝ በገናታት ባህ የብለካ ኣሎ ይብል። ኣምላኽ ብበገናታት ባህ እዩ ዝብሎ። ብጣዕሚ እዩ ዝሕጎስ። እግዚኣብሔር ሙዚቃ ሕጉሶ እዩ፣ ባህ የብሎ። ይዓርግ ድብለካ ሰፍፍ ይብል ማለት እዩ። እቲ ክሳዕ ክንድዚ ኣብ ሙዚቃ እግዚኣብሔር ፈታዊ ሙዚቃ እዩ። ኣብ ጸፎንያስ እኮ እንድሕር ርኢኻዮ እግዚኣብሔር ዘማራይ እኳ እዩ። ጠቒሰ ኣለኹ እዚ። ከምዚ ንሕና ምስ ተሓጎስና ንእግዚኣብሔር ንዝምረሉ፣ እግዚኣብሔር ከኣ ብህዝቡ ምስ ተሓጎሰ ይዝምር እዩ። ኣብ ጸፎንያስ ዕልል ይብል ድብለካ፣ እታ ዕልል ተተርጒማ ዘላ ይዝምር እያ። ይዝምር። ስለዚ እግዚኣብሔር ሲ ባዕሉ ዘማራይ እዩ። ጎይታና የሱስ ዘማራይ እዩ። ሕጂ እቲ ሙዚቃ እየ ከምጻልካ ደልየ። ምእንቲ ከይጽምዎስ ኣብ ቤት ዖቤድ ኤዶም ገይርዎ። ሙዚቃ ዓቢ ግደ እዩ ዘለዎ ኣብቲ ክስታይ። ኣምላኽ ፈትዩ ሙዚቃ። ብሙዚቃ ከዓ ብዙሕ ነገር ከም ዝኸውን ኣብ መጽሓፍ ቅዱስ ተዛሪቡና ኣሎ። ኩሉ ከይዝክሮ ክእል ሎም መዓልቲ ሃንደበት ኢኻ መጺኻ ዘለኻ። ኣብ ዳዊት ክጻወት ከሎ ክትሪኦ ከለኻ ዳዊት ዝኸብድ ነገር ዘርሕቕ ከም ዝነበረ። እወ፣ እቶም ኣብቲ ሙዚቃ ከዓ ክስታይ ይገብር ከም ዝነበረ፣ መዝሙር ከም ዝመርሕ፣ ቅድሚ እቶም መዘምራን እቲ ሙዚቃ ከም ዝጅምር ይነግረካ እዩ። ብዙሕ ስጋብ ሸሞንተ ገለ ዝኾና ኣብ መዝሙር ዘለዎ ነገር ተዛሪበ ኣለኹ። እቲ ብዓቢኡ ግን መዝሙር 81 ኢለ ክውዳእልካ መስለኒ ነዚኣ። ኣብ መዝሙር 81 እንድሕር ዳኣ ርኢኻ፣ ንኣምላኽ ነቲ ሓይልና ዕልል በሉሉ ኢሉ። መዝሙር ኣልዕሉ ምስ በለ፣ ምስቲ መዝሙር ኣልዕሉ ግን እንታይ ኢሉ? ከበሮ፣ ጥዑም በገና ምስ መሰንቆ ኣቓንዩሉ ኢሉ። ቀጺሉ ካልእ ዝገርም ነገር ኣሎ። እዚ ሕጊ ናይ ኣምላኽ ያዕቆብ እዩ። ስርዓት ናይ እስራኤል ከኣ እዩ፣ ናይ ህዝቢ ኣምላኽ። ሕጂ ኣብ ሰማይሲ ከም ስርዓት እዩ እቲ ሙዚቃ ክህሉ ኣብቲ ሰማይ። ኣብቲ ቤተ ክርስቲያን ከኣ እንታይ ገይራቶ፣ ኣብቲ ማሕበር ኣምላኽ ከኣ እንታይ ገይሮሞ፣ ከም ሕጊ ኣተኣታትዮሞ። ስለዚ እግዚኣብሔር ክሪኦ ከሎ በቃ ኣብ መዝሙር ሙዚቃ ክህሉ ሕጊ ስለ ዝገበሮ ኣብታ ማሕበር ከኣኒ ከም ስርዓት ተወሲዱ ማለት እዩ። ስለዚ ኩሉ ግዜ መዝሙርና ምስ ኣልዓልና ሙዚቃ ዘይዕጅቦ እንድሕር ደኣ ኮይኑ ሙሉእ ኣይኮነን። ስለዚ ኣገዳስነት ናይ ሙዚቃ ኣብ መዝሙር ኣዝዩ ልዑል እዩ። እግዚኣብሔር ብጣዕሚ ሙዚቃ ዝፈቱ። ዘሰክፍ ነገር ከሎ ዶ? ሙዚቃ ተጻዋቲ ሙዚቃ። እወ። እቲ ዘሰክፈካ እንታይ እዩ? እቶም ኣብ ኩሉ ከይከውን ይኽእል እዩ። እቶም ወቓዕቲ ሙዚቃ እቲ ዘሰክፈካ እንታይ እዩ? ከምቲ ዓንተወይ ንብሎ ነበርና፣ ሶሎ ዘመርቲ ከምዚ በይኑ ዘሚሮምልካ ዝኸዱ፣ ብኣባልነት ዘይተተሓዙ፣ ከምዚ ናይ ጉባኤ ክጅመር ከሎ ኣሚቖም ካብ ቤተ ክርስቲያን ናብ ቤተ ክርስቲያን ዝኸዱ፣ እቶም ሙዚቀኛታት ከኣ ኣብ ገለ ገሊኡ ክትርኢ ከለኻ ዘሰክፈካ ነገር ኣሎ። ንኣብነት ሙዚቃ መዝሙር ምስ ተወድአ ኣብቲ ቦታ ሙዚቃ ኮፍ ኣይብሉን እዮም። እታ ስብከት ዕቅንዋ መዓስ ከም ትውዳእ ወይ ገለ ኣብ ደገ ጸኒሖም ይመጹ። ምስቶም መዘምራን ልብሲ እውን ኣይለብሱን እዮም፣ ዝተፈለዩ ክኾኑ እዮም ዝደልዩ። ሕጂ ኣብ መንጎ እቲ ክእለትን ኣብ መንጎ እቲ ጸጋን ዘሎ ክስታይ የብሉ፣ ግን እቲ ዝዓበየ ነገር እዩ ብኦኦም ኣምላኽ ከኣ ጥቀሞ ዝደሊ። ሕጂ ነቶም ሙዚቀኛታት እውን በዚ ነገር እዚ ከተባብዖም ይደሊ። ምኽንያቱ ናቶም ግደስ ኣዝዩ ዓቢ እዩ። ብሙዚቃ ሰብ ከም ዝትንከፍ ክፈልጡ ክኽእሉ ኣለዎም። ካብቲ ኮፍ መበሊ፣ ካብቲ ኣፍ ደገ፣ ካብቲ ጥቓ እታ መዝሙር ሙዚቃስ ክለዓሉ የብሎምን። ኩሉ ግዜ እቲ ሰባኻይ ክዝምር ተደለየኸ? ገለ ናብ ጸሎት ክኣቱ ተደለየኸ? ስለዚ ሙዚቃ ዓቢ ግደ እዩ ዘለዎ። ነብሲ ክትንክፍ ዝኽእል ብቐሊሉ ስለ ዝኾነ ኩሉ ግዜ ኣብቲ ቦታ ናይቲ ኮፍ ዝበልዎ ክህልው ይድለ። ስለዚ ቁሩብ በዚ ኸኣ ስኽፍታ ኣሎ ማለት እዩ። እሶም እውን ከም ተደለይቲ ስለ ዝኾኑ ይርድኦም ድዩ ኮይኑ ዋላ ገለ ቁሩብ ኣብቲ ማዕረ እቲ ሙዚቃ እቲ መንፈሳውነቶም ክዓቢ ትደልዮ፣ እቲ ንኣምላኽ ምፍላጦም እናወሰኸ ክኸይድ ትደልዮ። ምኽንያቱ ሙዚቃሲ ስቕ ኢሉ ከምዚ ንሳቶም ወቒዖም ዝኸዱ ጥራሕ ዘይኮነስ እግዚኣብሄር ከም ዝትንክፉ በቲ ሙዚቃ፣ ኣምላኽ ባህ ከም ዝብሎ፣ ኣምላኽ ከም ዝዓርግ በቲ ሙዚቆም፣ ሰባት ከም ዝትንከፉ፣ ካብ ሰብ ዝኸብድ ነገር ከም ዝርሕቕ፣ ክብሪ እግዚኣብሄር ከም ዝመጽእ በዚታት እናሓሰቡ ክኸዱ ከኣ ትደሊ። ነዚ ኩሉ ዘቃንዖ ግን ክንምህር ክንክእል ኣለና። እታ ዝበጻሕናያ፣ እታ ዝተረዳኣትና ነቶም ኣትሊስት ዋላ ኣብ ጠጥቓና ዘለዉ መዘምራን ኩሉ ግዜ ወፍሪ ክንገብር ኣብቲ ህይወቶም ጽቡቕ እዩ። ማለት ሓደ ሓደ ግዜ ነቐፍቲ እንዲና ንኸውን። እንድሕር ብድሕሬና ዘይጸቢቑ ግን ኣይሰራሕናን ማለት እዩ። ንሕና ኢና፣ ንሕና ደይሰራሕና። ምኽንያቱ ብድሕሬናስ ካባና ዝሓይሽ ክኸውን ኣለዎ ኩሉ ግዜ። ምኽንያቱ እንተ ዝርኢና ነይሮምስ ናቶም ወሲኾም ዝበለጸ ምኾኑ ነይሮም። እንተ ንምህሮም ነይርና ናቶም ወሲኾም ዝበለጸ ምኾኑ ነይሮም። ስለዚ እቲ ዕዮ እንድሕር ደኣ ዘይበልጽ ኣሎ ኮይኑ ንዕኦም ኣይኮንናን ንሓቶም። ንሕና ኢና ንሕተት። ምኽንያቱ ተመኩሮና ዲና ደይኣቐመጥና? እናረኣና ዲና ደይመሃርና? ወይስ ኣይኣመንናዮም ዲና ኮይና? ወይስ ኣየተባባዕናዮም ዲና ኮይና ኢልና ክንሓስብ ከኣ ይግባእ እዩ። ኣብ ገለ ቦታታት የሕዝነካ እዩ ሙዚቃ ተጻዋታይ። ቀልጢፉ መጺኡ ንሱ እዩ ነቲ ሙዚቃ መሳርያታት ድዕሪ ምስቲ ለማመድ ድድግፎ ሰብ እውን የለን። ደሓር ድማ ጠንጢናሎም ንሕና ክንከይድ ከለና ናብ ገለ ከም ብሓድሽ ንሶም ዝሰርሕዎ ስራሕ ኣብ ከምኡን ኣጆኻ ኣነ ኣለኹ ምሳኻ ዝብሎም ሰባት ክህልዎም ብጣዕሚ በረኸት እዩ። እዋ። ከምቲ ትብሎ ዘለኻ ድማ ኣነ መሳርያ እየ፣ እግዚኣብሔር ብኣይ ክጥቀም እዩ፣ ኣገልጋሊ እየ ክብሉ፣ ዋው፣ ዓብዪ በረኸት እዩ። ናይ ሓቂ። ፓስተር ጎይትሽ ሓወይ፣ ገና ንእሽተይ ከለኻ ኢኻ መዝሙር ምድራስ ጀሚርካ። ብዙሕ መዝሙር ንፈትዎ ኣለና ካባኻ ድኾነ። ሕጂ ኣብቲ ድርሰት ድዩ፣ ኣብቲ ጽሑፍ ግጥሚ ኣጋጣጥምኡ ድዩ፣ ዜማ ኣወጻጽኣ ድዩ፣ እንታይ ምሓገዘ ኢልካ ሓሳብ ትህብ ንሓደ መዝሙር ሓድሽ ዝጽሕፍ? ከምዚ ዝበልካዮ ንኣሽቱ ከለና ናይ ጸጋ ጉዳይ ኮይኑ እዩ እምበር፣ እቲ ሽዑ ደረስናዮ ሕጂ ተመሊስካ ክትሪኦ ከለኻ ዋላ ይገርመካ እዩ። ጸጋ ደይናትካ ኣባኻ ስለ ዝኾነ። ድገማ እስኪ፣ እንታይ እያ? ጸጋ ኣባኻ ዘይናትካ፣ ዘይናትካ ኣባኻ። ያ፣ እሺ። እወ፣ ናይ ናትካ ኣይኮነን? ዘይናትካ ኣባኻ፣ እወ፣ ናይ ግን ኣባኻ ኣምላኽ። መጺኡስ በቃ። ናይ ኣምላኽ እዩ። እወ። እሺ። ኣምላኽ መታን ክጥቀም ኢሉሲ ክስታይ ይገብሮ። እዚ እንታይ ማለት ድዩ መሲለካ? ኣነ ኣፈይ ኮርታዕ ዋላ በሎ ኣምላኽ ብጸጉ እዩ ዝግልገል። ኣነ ንእሽተይ በሎ ከም ኤርምያስ ኣምላኽ ብጸጉ እዩ ዝግልገል። ኣነ ዓሌተይ ንእሽተይ በሎ ከም ጊደዎን ኣምላኽ ድላይካ ኣምጽእ ከተገልግሎ እንድሕር ደኣ ኾንካ ናትካ እንታይነት ኣይኮነን። ኣምላኽ ከምቲ ኣቐዲመ ዝበልኩኻ ብጸግኡን ብመንፈሱን እዩ ዝግልገል። በቃ ኣብ ዝኾነ ዕድመ፣ ኣብ ዝኾነ ዓቕሚ፣ ኣብ ዝኾነ ሓይሊ ናትካ ኣይምርኮስን እግዚኣብሔር። ብጸግኡን ብመንፈሱን እዩ ዝግልገል። ኣሜን። በቃ ሕጂ ከምዚ ዝበልካዮ ጸጋ ኮይኑ እዩ ዘሚረ እየ ዝብል። ጸጋ እዩ ኣዘሚሩና። ግን እቲ ጸጋ ከዘምረካ ከሎ ግን እቲ መዝሙር ኩላትና ከም ንፈልጦ ቃላት ክደሊ እዩ። ናይታ ትዝመራ መዝሙር ሓሳብ ምስ መጸ ብቃላት እያ ተብል ማለት እያ። ማለት ብዝተነድቀ ቋንቋ እዚ ግጥሚ ማለት እያ። ሕጂ እንታይ ኢለ ጽሒፈ ኣለኹ፣ ጽሒፍና ኣለና ኣብዚ፣ እቲ ሓሳብ እንተዓሞቐ፣ እቲ ቃላት እንተሓመቐ ዝዓብስ የብሉ። ሕጂ ካብቲ ሓደ ትሕዝቶ ናይቲ መዝሙር ቃላት እዩ። ሕጂ ነቲ ጥልቂ ዝኾነ ዝረኸብካዮ ሓሳብ ብምንታይ ኢኻ ትገልጾ? ብቃላት፣ ብክቡር ቃላት። ሕጂ ኣብ መወዳእታ እንታይ ኢና ንመጽእ? እቶም መዘምራንሲ ክንዲ ምንታይ ብቋንቋና ሃብታማት ኢና? ምኽንያቱ እንታይ እዩ እቲ ዋና ነገር እንድሕር ደኣ ኢልና፣ ነቲ ዝመጸካ ሓሳብ ክትገልጽ ምኽኣል እዩ። ሰባኻይ እንደኹን እንታይ እታ ፍልይቲ ትገብረካ? ምግላጽካ እያ። ክትገልጾ ምኽኣል እዩ እምበር ኩሉ የንብቦ ከሎ። እዝራ ሻምናይ ምዕራፍ እንደንብቦ ብግልጺ ኣንበበሎም፣ ከስተውዕልዎ ከኣ ገለጸሎም እያ ትብል። እታ ብልጫ ንሳ እያ እምበር ብግልጺ ዘንብቡ እንከለዉ ይኽእሉ እዮም። እታ ምግላጽ ትበሃል ግን ቋንቋ እያ፣ ዘረባ እያ። እቲ ሓሳቡ ከተረድኦም ኣዝዩ ዋሕዚ ዝኾነ ናይ ቋንቋኻ ቃላት ፍልጠት ክህልወካ ኣለዎ። ነዚ እየ ሕጂ ሰማያዊ ነገር ክትገልጽ፣ ነቲ ሓሳብ ክትገልጾ እንድሕር ደኣ ቃላት ሰኒፍካ፣ ውሒድካ፣ ሓሚቕካ፣ እቲ ሓሳብ ኣይተገለጸን። ዓሚቕ ሓሳብ ምስ መጸ፣ ዓሚቕ ዝኾነ ቃላት ክህልወካ ኣለዎ። መዝሙር 19 እንታይ ድያ ትብል? እሺ። ቃላት ኣፈይን ሓሳባት ልበይን ኣብ ቅድሜኻ ብሁግ ይኹን ኢሉ። ዳዊት ኣብ ቅድሚ እግዚኣብሔር ክመጽእ ከሎ ብሓሳቡ ጥራሕ ኣይኮነን። ቃላት ኣፉ። ቃላት እውን ዝገልጽ ነቲ ሓሳቡ ነይርዎ እዩ። ሕጂ መዘምራን ንምከር እየ ድብለካ፣ ማለት ኩላህና ክንገብሮ ይግባኣና። እቲ ስጋብ መዝገበ ቃላት ናይ ትግርኛ ከነንብብ ሃብታም ዝኾነ ቃላት ክህልወና ኣዝዩ ኣገዳሲ እዩ። ምኽንያቱ ክግለጽ ክኽእል ኣለዎ። እቲ ሓሳባት እንተገሊጽናዮ ጥራሕ እዩ ኣበሃህላና፣ ዋላ እቲ ክብርታት ናይቲ ሕብረተሰብና እውን ክንፈልጦ፣ ብሂላት ናይቲ ዓድና እውን ክንፈልጦ። ንኣብነት ኣብ 17 ዘሎ ግብሪ ሃዋርያት ሲ ኣብ ኣቴንስ ዝሰምዖ መዝሙር እቶም ኣብ ጎደና ዝወቕዑ ዝጻወቱ ዝነበሩ እዮም። ብኡ ኢና ንነብር፣ ብኡ ኢና ንወሳወስ ዝብል ክዝምሩ ከለዉ ሰሚዖም ኣሎ። ስለዚ ጥልቀት ዘለዎ ነገር እቲ ክህልወና ኣዝዩ ኣገዳሲ ይብል። ስለዚ እቲ ቋንቋ ከይንሓምቕ፣ ብፍላይ ኣብ ከተማ ተወሊድና ዝዓበና ሕጂ ካባና ንላዕሊ እቶም ኣብ ዓዲ ተወሊዶም ዝዓበዩ ዝያዳ ሃብታማት እዮም። ኣብ ስነ ጥበብ እንድሕር ኣትዮም ከኣ ዝያዳ እሳቶም እዮም ገለጽቲ። ምኽንያቱ ሃብቲ ናይቲ ቋንቋ ስለ ዘለዎ። ኣብ መወዳእታ እቲ ስነ ጥበብካ ብቋንቋ እዩ ዝግለጽ። ቋንቋኻ እንድሕር ደኣኒ፣ ቃላት ናይ ቋንቋኻ እንድሕር ውሒዱ፣ ናይ ምግላጽካ ዓቕሚ ይውሕድ ማለት እዩ። ስለዚ ኣብዚ ኣጸቢቖም እቲ ቋንቋኻ በቲ ትዝምሮ ቋንቋ፣ ናይቲ ትዝምረሉ ቋንቋ ምልከት እናዓበና እንድሕር ደኣ መጺእና፣ ነቲ ዝመጻና ሓሳብ ብርግጽ ገለጽቲ ክንከውን ንኽእል ኢና ማለት እዩ ኢለ እሓስብ። እቲ ትሕዝቶ ናይ ቃል ኣምላኽ ፍልጠትናኸ ወሳኒ ድዩ ኣይኮነን? ኣዝዩ ኣገዳሲ። ንሱ ዓንተወይ ቁሩብ ትንክፍ ኣቢልናዮ ኢለ እየ። ምኽንያቱ እቲ ዝነግር ከም ቃል ኣምላኽ ገይሩ ይንገር ስለ ዝብል፣ መሰረት ናይ ዝኾነ ኣገልግሎትና ቃል ኣምላኽ እዩ። እቲ ዝነግር ቃል ኣምላኽ ከም ቃል ኣምላኽ ገይሩ ይነግር። ጸሎትና እንዶ ረኣዮ፣ ከም ቃሉ ክኸውን ከሎ እዩ ትስማዕ። ትንቢትና ረኣዮ፣ ቃል ኣምላኽ መሰረት ዝገበረ እዩ። መዝሙርና እውን ልክዕ ከምኡ ቃል እግዚኣብሔር መሰረት ዝገበረ እዩ ክኸውን ዘሎ። ብርግጽ ኣነ ከማን እንታይ እየ ዝብሎ፣ ንመዝሙር ብዜማ ምዝራብ እየ ዝብሎ። ንቃል ኣምላኽ ብዜማ ምዝራብ። ስለዚ ቃል ኣምላኽ ተደመሮ ዜማ ይኸውን፣ መዝሙር ክብል ከለኹ ካልእ ኣይኮነን። ቃል ኣምላኽ ዝኾነ፣ ቃል ኣምላኽ መሰረት ዘለዎ፣ ቃል ኣምላኽ መሰረት ዝገበረ፣ ከም ቃል ኣምላኽ ዝኾነ ቃላት ስለ ንጥቀም ምስ ዜማ ኢና መዝሙር ንብሎ ዘለና። ስለዚ መዝሙርና ቃል ኣምላኽ እዩ ክገልጽ ዘለዎ። ብጣዕሚ ጽቡቕ። ነቲ ቃል ከም ዘለዎ ክነእውጆ ንኽእል ኢና። ንኣብነት፣ ወእግዚኣብሔር ሓይለይ ዘሚርና ኣለና እኮ። እግዚኣብሔር ብርሃነይን መድሓነይን ተዘሚሩ። እግዚኣብሔር ጓሳየይ ዘይበሎ መዝሙር የለን። ነቲ መዝሙር ናይቶም ቀዳሞት ኣቦታትና ነቲ ቃል ኣምላኽ ከም ዘለዎ ክንዝምሮ ንኽእል ኢና። ካብኡ ብዝተበገሰ ብዛዕባ ጓሳ ከኣ ንሕና ክንገልጽ ከለና ኩሉ ንሱ እዩ። ምኽንያቱ መበገሲና ግን እግዚኣብሔር ጓሳ ምዃኑ እዩ። ብምንታይ ንግለጻ? ተረኺባ ኣላ። እታ ቃል ኣምላኽ ኢና ንገልጽ ዘለና ማለት እዩ። ስለዚ እቲ ተመክሮና እውን እንተኾነ፣ ልዕሊ ተመክሮና ቃል ኣምላኽ ዘይድግፎ ተመክሮና እንድሕር ዘሚርና፣ ቃል ኣምላኽ ክኸውን ኣይክእልን እዩ። ብቃል ኣምላኽ ዝድገፍ ተመክሮ፣ ብቃል ኣምላኽ ዝድገፍ ሓሳባትን መግለጺ ናይቲ መዝሙርን ክህልዎ ይግባእ ማለት እዩ። ንኣብነት ቃል ኣምላኽሲ ንኹሉ በቲ ዝህበኒ ሓይሊ ይኽእሎ እየ እንድሕር ደኣ ኢልካ፣ እዚኣ ካብ ዓቕመይ ንላዕሊ እያ ክትብል እንተኾንካ፣ ቃል ኣምላኽ ኣይኮነን። ምኽንያቱ ካብ ዓቕምኹም ንላዕሊ ክትፍተኑ ኣይሓድገኩምን እዩ ዝብል። ኣይሓድገኩምን እዩ ዝብል። ስለዚ እቲ ምስ ቃል ኣምላኽ ከዓ ምስምማዕ ከድልየና እዩ ማለት እዩ። ነቲ መዝሙር ክንገልጾ ሃብቲ ቃል ኣምላኽን ሃብቲ ቋንቋናን ከድልየና እዩ። ፓስተር ጎይትሽ ሓወይ፣ ብሓቂ ከመስግነካ ደሊ፣ ከምዚ ኢልካ ድመጻኻ፣ ከምዚ ኣብ ልዕሊኡ ካብታ መጽሓፍ ብዙሕ ትምህርቲ ኢኻ ሂብካና። I can't wait። እታ መጽሓፍ መጽያ ኣንቢብና ክንጥቀምሲ፣ ቀልጥፍ። ሕግዝ ነገር ተሎ ክንሕግዘካ። ምኽንያቱ መጽሓፍ ድጽሕፍ ናይ ሓቂ፣ ናይ ሓቂ የሐጉሰኒ። ምኽንያቱ ኣብ ተጻሕፈ ነገር ኣይጠፍእን እዩ። መጽሓፍ ቅዱስ እውን ስለ ተጻሕፈልና ኢና ዘሎና እሞ፣ እንቋዕ ተጻሓፍካ። ምስ ጀመርካ ድማ ርግጸኛ ስኢልካ እናቐጸልካ ኢኻ ክትከይድ። እግዚኣብሔር ኣምላኽ ይባርኽካ፣ ሓዳርካ ባርኽ፣ ቤተሰብካ ባርኽ፣ ዕዮኻ ኣገልግሎትካ ኩሉ ይባረኽ። ብስም ፍረ ፕሮዳክሽንስ መስግነካ።